ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ናይ መዓልቲ ቃል ሒዘልኩም መጺአ ኣለኹ። ካብ ሎሚ ንደሓር እግዚኣብሔር ክድግፈና እዩ። ከምቲ ኮመንት ድሃብኩምና ብትግርኛን ብስፔንስካን በይኑ፣ እንደገና ብትግርኛ በይኑ ክንገብሮ ክንፍትን ኢና። ሎሚ ብትግርኛ እየ ሕጂ ክገብረልኩም። እግዚኣብሔር ኣምላኽ ስሙ ይባረኽ። ሎሚ እንካፈሎ ቃል ዝወደቐ ይትንስእ እሞ ኣጆኹም ዝብል እዩ። ዝወደቐ ይትንስእ እዩ፣ ኣጆኹም። ብዝተፈላለየ መንገዲ ትሓልፉ ዘለኹም ኣሕዋት፣ ብዝተፈላለየ መንገዲ ትሓልፉ ዘለኹም ኣገልገልቲ፣ ብዝተፈላለየ መንገዲ ኣብ ህይወትኩም ብዝረኣኩሞ ውድቀት ድዩ፣ ኣብ ህይወትኩም ብዝረኣኩሞ ጌጋታት ደይትቕጽሉ ኮይኑ ድተሰምዐኩም፣ መጨረሻ ናይ ጉዕዞኹም ኮይኑ ድተሰምዐኩም፣ ኣብ ኣእምሮኹም በቃ ክሳብ ክንድዚ ኣብ ቅድሚ እግዚኣብሔር ትጋገ ካብ ኮንካ ኣይትቕጽልን እዩ ዝብል ድምጺ ሓቂ ኮይኑ ድተሰምዐኩም፣ ሎሚ ንዓኹም መልእኽቲ ኣለኒ። ኖ፣ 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 ኖ። ኣብ ዝተፈላለየ ናይ ውድቀት ደረጃ ዋላ እንተሃለኹም፣ ነገር ግን ናይ እግዚኣብሔር ጸጋ ካብ ውድቀትኩም ይዓቢ እዩ። ናይ እግዚኣብሔር ምሕረት ካብ ውድቀትኩም ይዓቢ እዩ። ናይ እግዚኣብሔር ለውሃት ካብ ውድቀትኩም ይዓቢ እዩ። ስለዚ ክትትስኡን ክትቅጽሉን ኢኹም። ኣቦታትና ወዲቖም ተሲኦም እዮም፣ ተጋግዮም ተመሊሶም እዮም። ዝተጋገየ ይምለስ እዩ፣ ዝተዓንቀፈ ከኣ ደው ይብል እዩ። እግዚኣብሔር ኣምላኽኩም ደው ከብለኩም እዩ። መጽሓፍ ቅዱስ ኣብ ሚልክያስ ምዕራፍ 7 ካብ 7 ከም ዝብል፣ ኣነ ግና ናብ እግዚኣብሔር እጥምት፣ ንኣምላኽ ምድሓነይ ድማ ተስፋ እገብር ኣለኹ፣ ኣምላኸይ እውን ክሰምዐኒ እዩ። ኣንቲ ጸላኢተይ፣ እንተ ወደቕኩ ክትንስእ እየ፣ ኣብ ጸልማት እንተ ተቐመጥኩ እውን እግዚኣብሔር ብርሃነይ እሞ ብኣይ ኣይትተሓጎሲ። ርኢኹም ብሩኻት፣ እዚ ኣብ ብሉይ ኪዳን ዝዛረቦ ዘሎ ቃል እዩ። ግን እንታይ ኢሉ? ኣነሲ ናብ እግዚኣብሔር እጥምት ኣለኹ ኢሉ። ኣብቲ ናይ ውድቀት ቦትኡ ኮይኑ፣ ኣብቲ ናይ ውድቀት ስፍርኡ ኮይኑስ ንውድቀተይ ይጥምት ኣለኹ ኣይኮነን ኢሉ። ኖ፣ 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 ኖ። ነቲ ካብ ውድቀት ዘተስእ ኣምላኸይ ንዕኡ እጥምቶ ኣለኹ፣ ኣብኡ ድማ ተስፋ እገብር ኣለኹ፣ ኣምላኸይ ድማሲ ክሰምዐኒ ኢሉ። ርኢኹም ብሩኻት፣ ኣብ ዝተፈላለየ ናይ ውድቀት ቦታታት እንተ ደኣ ኣለኹም ኮንኩም፣ ኣብ ዝተፈላለየ ጌጋታት ንርእስኹም ረኺብኩማ እንተ ደኣ ኣለኹም ኮንኩም፣ ኣብ ጉዕዞ ኢኹም ዘለኹም፣ ትኸዱ ኢኹም ዘለኹም፣ ደው ኣይትበሉ። ካብቲ ዝወደቅኩምሉ ዘተስእ ኣምላኽ ንዕኡ ጠምቱ፣ ብእኡ ተስፋ ግበሩ፣ ንምሕረቱ ሕሰቡ፣ ንጸግኡ ተወከሉ። ምኽንያቱ እግዚኣብሔር ዘተስእ ኣምላኽ እዩ። እግዚኣብሔር ዘልዕል ኣምላኽ እዩ። ኣብቲ ዘለኹሞ ኣብኡ ክትተርፉ ኣይሓድገኩምን እዩ። ኩሉ ግዜ ኣምላኽ ንምትሳእኩምን ንምቕጻልኩምን ኣብ ጎንኹም እዩ። ኩሉ ግዜ እግዚኣብሔር ንዓኹም ደው ንምባል ኣብ ጎንኹም እዩ። ስለዚ ቀጺሉ ከምዚ ኢሉ፣ ኣንቲ ጸላኢተይ፣ እንተወደቅኩ ክትንስእ እየ፣ ኣብ ጸልማት ተተቐመጥኩ ኸኣ እግዚኣብሔር ብርሃነይ እሞ ብኣይ ኣይትተሓጎሲ። ርኢኹም? ብኣይ ኣይትተሓጎሲ ማለት ሎሚ ወዲቐ ርኢኽኒ ትኾኒ ይብል ኣሎ። ሎሚ ኣብ ሕማቕ ቦታ ክህሉ ይኽእል ይኸውን፣ ግን ብኣይ ኣይትተሓጎስ ኢልዎ ንጸላኢ። ብኣይ ኣይትተሓጎስ። ንምንታይ? ምኽንያቱ ኣብ ዝኣተኹ ጸልማት ይእቶሲ ኣምላኸይ ካብኡ ዘውጽእ ብርሃነይ እዩ። ኣብ ዝሃለኹ ውድቀት ይሃሉስ እግዚኣብሔር ካብኡ ዘተስእ ኣምላኸይ እዩ። ርኢኹም ብሩኻት፣ ከምዚ ዓይነት ትብዓት ኣብ ውሽጥኹም ይሃሉ። ኣብ ዝሃለኹም ሃልዉ፣ ጥራሕ ንስኹም ንምትሳእ ደው በሉ እምበር፣ ጥራሕ ንስኹም ብኣምላኽ ተስፋ ግበሩ እምበር፣ ጥራሕ ንስኹም ኣብቲ ዘለኹሞ ክትጸንሑ ዘይትደልዩ ኩኑ እምበር፣ እግዚኣብሔር ከልዕለኩም፣ እግዚኣብሔር ከቐጽለኩም ምሳኹም እዩ። እግዚኣብሔር ደው ከብለኩም ምሳኹም እዩ። ኣብ ዝሃለኹሞ ማንም ዓይነት ናይ ጸልማት ጎደና ኣምላኽኩም ኣብኡ ብርሃንኩም እዩ። መጽሓፍ ክዛረብ ከሎ ከምዚ ኢሉ፣ ብርሃን ኢሉ ኣብ ጸልማት የብርህ ኢሉ፣ ጸልማት ግና ክሕዞ ኣይከኣለን ኢሉ። ሎሚ ዘለኹሞ ዝተፈላለየ ጸልማታት ናይ እግዚኣብሔር ረድኤት፣ ናይ እግዚኣብሔር ብርሃን ግን ነቲ ዘለኹሞ ሎሚ ሒዙኩም ዘሎ ደጊሙ ከም ዘይሕዘኩም ገይሩ፣ ደጊምኩም ከም ዘይትወድቁ ገይሩ ከልዕለኩም እዩ ኣምላኽኩም። ስለዚ ሎሚ ኣገልገልቲ ክትኮኑ ትኽእሉ። ምናልባሽ ንህይወትኩም ካብ ጌጋ ናብ ጌጋ ክትከይድ ረኺብኩማ ትኾኑ። ተስፋ ቆሪጽኩም ትህልዉ። ኣነ ሎሚ ንዓኹም መልእኽቲ ኣለኒ። ተስፋ ኣይትቑረጹ። ኣምላኽኩም ትንሳኤኹም እዩ። ተስፋ ኣይትቑረጹ። እግዚኣብሔር ንምልዓልኩም ኣብ ጎንኹም እዩ። ኣብ ቅድሚ ገጽ ጸላእትኹም ኣምላኽኩም መኣዲ ክሰርዐልኩም እዩ። ብእግዚኣብሔር ተስፋ ግበሩ፣ ብምሕረቱ ተኣመኑ፣ ንእግዚኣብሔር ተወከሉ። ሕጂ ደው በሉ፣ ሕጂ ጉዕዞኹም ቀጽሉ። ምኽንያቱ ኣብ ጉዕዞ ስለ ዘለኹም ደው ንኽትብሉ ግዜ የብልኩምን። ብጌጋታትኩም ንኽትክሰሱ ግዜ የለን። ግዜ የብለይን ኢልኩም ንቕድሚት ቀጽሉ ብሩኻት። ስለዚ መጽሓፍ ቅዱስ ቀጺሉ ከምዚ ኢሉ፣ ሽዑ እታ ኣበይ ኣሎ እግዚኣብሔር ኣምላኽካ ዝበለትኒ ጸላኢተይ፣ ሽዑ እታ ኣበይ ኣሎ እግዚኣብሔር ኣምላኽካ ዝበለትኒ ጸላኢተይ ክትሪኦ ሕፍረት ክትክደን እያ፣ ኣዒንተይ ክሪኣኣ እየን፣ ሕጂ ከም ጭቃ መንገዲ ክትርገጽ እያ ኢሉ። ዝገርም ነገር እዩ። ርኢኹም፣ እታ ኣበይ ኣሎ እግዚኣብሔር ኣምላኽኩም ዝበለትኩም፣ እታ ኣበይ ኣሎ እግዚኣብሔር ኣምላኽካ ዝበለቶ ክትርእያ እያ ንኣምላኸይ ኢሉ። ኣምላኸይ ከም ዘሎ ኣብ ህይወተይ እዚ ንዓይ ብምትንስኡ ክትርእያ ኢሉ። ብፍላይ ልዕል ኢልኩም ሓንቲ ጥቕሲ እንተንቢብኩም ከምዚ ኢሉ ኣሎ፣ ንእግዚኣብሔር በዲለ እሞ ንሱ ንነገረይ ክሳዕ ዝሓልፈለይ፣ ፍትሒ እውን ክሳዕ ዘውፀለይ ንቁጥዑ ክጽሞሞ ኢሉ። ናብ ብርሃን ከውፀኒ እዩ፣ ጽድቁ እውን ከርእየኒ ኢሉ። ኣምላኽ ይመስገን። ሕጂ ብሓድሽ ኪዳን ስለ ዘለኹም ጽድቂ ኣምላኽ ወፂልኩም እዩ፣ ብርሃን ኣምላኽ መፂልኩም እዩ። ስለዚ ሎሚ ነቲ ዝመፀልኩም ብርሃን እግዚኣብሔር ከድምቐልኩም እዩ፣ ነቲ ዝሃበኩም ጽድቂ እግዚኣብሔር ከግንነልኩም እዩ። እታ ኣብ ቅዒ ህይወትኩም ዝበለት ጸላኢትኩም ክትርእየኩም እያ ህይወትኩም ከም ዘየብቅዐ። ምናልባሽ ጸላኢ ተዋራዚልኩም ይኸውን፣ ኣኺልካ ኣይትቕጽልን፣ ጉዕዞኻ ተወዲኡ ኢልኩም ይኸውን። ግን እግዚኣብሔር ምሳኹም ከም ዘሎ ንዓኹም ብምቕጻል ከርእዮም እዩ። እቲ ብኣኹም ዝጀመሮ እግዚኣብሔር ብኣኹም ክፍጽሞ እዩ። እቲ ብኣኻ ዝጀመሮ እግዚኣብሔር ብኣኻ ክጅምሮ እዩ፣ ብኣኻ ክፍጽሞ እዩ። ኣገልገልቲ ክትኮኑ ትኽእሉ ኢኹም። ኣብ ህይወትኩም ብዝረኣኩሞ ጌጋታት፣ ኣብ ኣእምሮኹም ብዝመጸኩም ክሲ ደው ኣይተብልዎ ጉዕዞኹም፣ ደው ኣይተብልዎ ኣገልግሎትኩም። ኖ፣ ኖ፣ ኖ። እግዚኣብሔር ትንሳኤኹም እዩ። ቀጽሉ። እታ በቃ ኢላ ዝተወራዘየትልኩም ጸላኢት ንሱ እግዚኣብሔር ምሳኹም ምህላው ባዕሉ ከርእየ እዩ ነቲ ክፉእ። ስለዚ ኣምላኽኩም ብርሃንኩም እዩ፣ ንቕድሚት ቀጽሉ። እግዚኣብሔር ምሳኹም እዩ፣ ንቕድሚት ቀጽሉ። ኣጆኹም፣ ምትንሳእ እዩ ግዜኹም። ሕጂ ተንስኡ። ሻሎም።